ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዳግማይ ከዓ ተመሊስና መፂናኩም ኣለና። ናይ ትማሊ መቐፀልታ ቪድዮ ኢና ክንገብር ሎማዓንቲ። ትማሊ ከመይ ጌርና M1 ፋይናንስ ወይ ከዓ ኣካውንት ንኸፍት ኩልና ርኢና ኢና ወይ ከዓ ተማሂርና ኢና። ሎሚ ድማ ከመይ ጌርና ኢና ኢንቨስት ንገብር ኣብኡ? ማለት ሎሚ ንገብሮ እንታይ እዩ? ምርጫ፣ እቶም ንምርጫ ኣብነት ስታክ ኢና ክንወስድ እምበር፣ እዞም ኣብነታት ንህበኩም ብኦም ተመርኪስኩም ክትከዱ ኣለኩም ማለት ኣይኮነን። ግን ከመይ ጌርካ ትገዝእ፣ ትዕድግ፣ ራይት? ኣካውንት ከፊትና ትማሊ፣ ሎሚ ከመይ ጌርካ ትዕድግ እያ። እሞ እስኪ ሸር እቲ ነገራትና ፅቡቅ ኣለና እንዘየለና ክንረጋግፅ ኣሕዋት። ኦኬ፣ make sure. Yeah, what is this? Live. Here you go. Thank you. ስለዚ ያ ከምቲ ልሙድ ሸር ክገብር እየ። ንእሽተይ ቪድዮ ኣለና፣ ኣብ ዝሓለፈ ምሂርና ኢና። እዚ ግን ተመሳሳሊ ሸር እንዳገበርኩ ክኸይድ እሞ ካብኡ ክንቅፅል ኣሕዋት። Screen share. Enter. ኣብዚኣ ትርእይዋ ትኾኑ። እስኪ ክትመፅእ ናብዚ። ኦኬ። ፅቡቅ እንተልዩ ድምፂ፣ ሕማቅ እንተልዩ let me know, guys. ሄጎ ንኣብነት ክሬት ከመይ ጌርኩም ትገብሮ ከርእየኩም እየ ዳሕና ቀዲመ። ሕጂ እዚኣ ንኣብነት ኣነ ክሬት ገይረ ኦልሬዲ። እዚኣ ፓይ ናት እያ። Let's say ስም ደስ ዝበለኒ ክብላ ክእል እየ። ፖርቶፊልዮ ሂበ ኣለኹ። ኣነስ ጊረ እየ ዘለኹ ገንዘብ ካብ ደገ ባንከይ 1600 እዩ። እዚኣ 1600 ንመምሃሪ ዝቐረብኩ ማለት እዩ። ስለዚ እዚኣ ከምዚ ዓይነት ፓይ እየን። ሕጂ ንኣብነት ኣነ ክሬት ገይረ ዘለኹ እዘን ፓይ እዚኣተን ክሬት ገይረ ኣለኹ። Let's say ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ከም መምሃሪ ምፅኤን ኣለኹ። ሕጂ ኣብዚኣ እዚአን ኩለን ድማር ናይዚአን 100% ክኾን ኣለዎ፣ 100%። Let's say እቲ ቫንጋርድ S&P 500 ETF 40% ሂበ ኣለኹ። ኣብኡ ደስ ዝብለኒ ኣነ ኢንቨስት ክገብር ማለት እዩ። ኣብ ኣማዞን 17 ሂበ ኣለኹ፣ ኣብ ተስላ 16 ሂበ ኣለኹ። ኣብ ሕጂ እንታይ ኢና ንገብር ዘለና ኣብዚ ኣሕዋት? መጀመርያ እዚኣ ኣብ ኮምፒውተርኩም ወይ ከዓ ኣብ ዲስክቶፕ እታ ትማሊ ኦፕን ጌርኩም ኣካውንት ኣብዚኣ ክትበፅሑ ኣለኩም ናይ ግድን። ስለዚ እዘን ኣብነታት እዚኣተን ንጥቀመለን ዘለና ከመይ ጌርና ኢና ነዘን ኣብዚኣ ንሪአን ዘለና። ንኣብነት 1600 መጀመርያ ዘዳለኽዎ ቪድዮ እዩ እዚ ኣሕዋት፣ ኣብ ፊደል ፋይናንስ ዘዳለኽዎ ቪድዮ እዩ። ካብኡ የምፅዮ። So 1600 ዶላር ከም መሰጋገሪ መበገሲ ኣምፂና ኣለና። ሕጂ ነዚአን ኢና ሎማዓንቲ ኢንቨስት ክንገብር፣ ክንደይ ንገዝእ፣ ክንደይ ከነብል። እዛ ትሪእዋ ዘለኹም ስእሊ እታ ፓይ እዚኣ ነትልኩም ብምልኣ ማለት እዩ። So ኣብዚኣ ከባቢ ክንደይ ሽዱሽተ ሆልዲንግ ካምፓኒ ኮይነን ኣለዋ። QQQ ኢንቨስት እዚ ከዓ ETF እዩ፣ 12 ሂበ ኣለኹ። ኣብ ኣፕል 10% ሂበ ኣለኹ። ኣብ ማይክሮሶፍት ከዓ 5%። እዚ ክቀያየር ይኽእል እየ ኣሕዋት፣ ከም ድላይ ክቀያየር ይኽእል እየ። ኤዲት ገይረ ኩሉ ክቀያየር ይኽእል እየ። So እዚኣ ኣብ ዴስክቶፕ እያ። ሕጂ ንስኻ እንድሕር let's say ከም ወያ ዝበልናያ ናብ ባንክኻ ተምፅእ እንድሕር ኮንካ ኣውቶማቲክ እዚኣ ኣውቶ ኢንቨስት ክገብራ ክቀይራ እየ ማለት እዩ። እዚኣ እንድሕር ኣውቶ ገይራ እያ ኣነ ሽግር ዝበሃል የብለይን። I guess ኣብኡስ ኣብ ገሊኡ ቪድዮ ኣዚና ኢና ነቕልጥፍ ነርና። ሕጂ እንታይ እያ ትብል ዘላ ትሪእዋ ዘለኹም እዛ ኣውቶ ኦን ኤንድ ኦፍ እያ። ሕጂ ኦልሬዲ ኣነ ትራንስፈር እየ ገይረ ገንዘብ፣ ትራንስፈር ገይረ ደኣ ይግበር እምበር እተን 1600 ዶላር ትራንስፈር ዝኾና ገንዘብ ኣብዚኣ ሬዲ ኣለዋ። እዚአን ድልዋት እየን። እዚአን ሎማዓንቲ ኢንቨስት ክንገብረና። ግን ነዚኣ ኦን ኤንድ ኦፍ ዘላ ነዚኣ ትሪእዋ ዘለኹም ነዛ ኣብዚኣ ዘላ ኦን ጌርናያ ዘለና ካብ ናትካ ሬጉላር ባንክ፣ እቲ ናይ ባዕልኻ ፐርሰናል ባንክ እንድሕር ሴት ጌርካ ዊክሊ ድዩ ወላ ማንዝሊ ድዩ እሳ ኦን ክትገብራ ክትክእል ኣለካ ኣብ ዴስክቶፕካ። ስለዚ ሽዑ በ100 ቅርሺ ድዩ በብ50 ቅርሺ ድዩ በብ200 ንሕና ትራንስፈር ክንገብር ንኽእል ማለት እዩ። ዋው፣ ኣብዚ ማራ ይቕልጥፍ ነይሩ መስለኒ እቲ ድምፂ። ኤቭሪ ታይም ካብ ኣካውንተይ ዓርቢ ዓርቢ 100 ቅርሺ እንድሕር ትኸይድ ኮይና እታ 100 ቅርሺ ናብዚኣ ትመፅእ። ሚኒማም ክንደይ 25 ብውሕድ ይኸዳ ኣውቶ ናብቲ ኢንቨስት ናበይ ይኸይድ? ናብዚ ፓይ ይኸይድ ናብዚ ማለት እዩ። ስለዚ ኣብዚ ከዓ ይዘራጋሕ ዲፐንድ ናቱ። እዚ ኣብ ቀፃሊ ከሪኦኩም እየ። ኢንቨስት ትራንስፈር ምስ ገበርናሉ ገንዘብ ከመይ ገይሩ እዩ እቲ ናትካ ታርጌት ኣርባዕተ እንዳሃለወ ኣብዚ ክንደይ ክመፅእ ይኽእል እዩ? ንኣብነት ቫንጋርድ S&P 500 45 ክመፅእ ይኽእል እዩ። ምክንያቱ ወሲኹ ክኸውን ይኽእል እዩ። እዚ ኣነ ገንዘብ ዝሰደድክዎ። ስለዚ እታ 100 ክትመፅእ ኮላ ኣይትህባን እያ ንቫንጋርድ፣ ነቲ ትሒተን ዘለዋ እያ ናብአን እያ ሸር ትኸይድ። ንኣብነት ነዚኣ እንድሕር ማይክሮሶፍት ዋላ ኣብዚ ታርጌት ሓሙሽተ ይሃሉ ደኣ እምበር እቲ ናተይ ዳውን እንድሕር ኮይና እታ 100 ቅርሽስ ናብተን ዳውን ዝኾነ እያ ትኸይድ። ሶ እቲ ታርጌት ሜክ ሹር ንጥንቀቕ። ብቀስ ኢለ እዚኣ ክደግማ። እንታይ እያ ኣብዚኣ ዝገብር ዘሎ ሓውና ደስ በለ፣ እዘን ሽዱሽተ ካምፓኒ ኣውፂእዎን ዘሎ ኣብዚኣ ታርጌት ናቱ ቀዳመይቲ 40 ፐርሰንት፣ ንኣብነት እታ ቬንጋርድ ኢና ንሪኣ ዘለና። ደን ካልኣይቲ ከዓ ኣማዞን ከዓ 17 ፐርሰንት፣ ድሕሪኡ ተስላ 16 ፐርሰንት፣ ድሕሪኡ QQQ ETF እያ እዚኣ 12 ፐርሰንት፣ ድሕሪኡ 15። ሕጂ እንታይ እዩ ዘሎ? ነዚአን ገንዘብ እዚአን ሲ እተን ንስኻ ንኣብነት እተን ብምሉአን 1600 ዶላር እንድሕር ኣእቲናየን ሲ ካብተን 1600 እተን 40 ፐርሰንት ናብ ቨንጋርድ እየን፣ እተን 17 ፐርሰንት ናብዚኣ፣ እተን 16 ፐርሰንት ናብ ተስላ እየን፣ ክመቓቐላ እየን፣ ክዘራግሓ እየን እዩ ዝብለና ዘሎ። ሕጂ ነዚ ክንቅይሮ ንኽእል ኢና ባዕልና ናምበር እዚ። ንኣብነት ኖ ተስላ ኣይፈተኽዋን፣ ሕማቕ ኣላ ኣብዚ ግዜ እዚ፣ ክትቅይራ ትኽእል ኢኻ። ተስላ 16 ተልያ 20 ክትገብራ ትኽእል ኢኻ፣ ከተውርዳ ትኽእል፣ ክትውስኻ ትኽእል፣ ኮታስ ኩሉ ነገር። ስማዕ ኣለኹ ድየ እቲ ድምፂ ኣሕዋት? ምናልባት can you make that video full size? Oh, sure, let me try that. ሃብቶማ, thank you. Make sure ክኸውን ኣለኒ ይስማዕ እንደይስማዕን። ደሓን ክደግሞ እውን ክፍትን እየ። Yes, okay, sorry ሃብቶም። Yeah, thank you. ሕጂ እዚኣ ማለት እዩ እንታይ እያ ትብል ዘላ እታ ሽግር? ነዚኣ ክንሰርሓ ኢና። Don't worry ዋይስ ኣሕዋት፣ ክንደጋግሞ ኢና። እዚ ቅራይ ንርኣየን። ቀሊና ኣብዚ ደሓን ኣብ ብዙሕ ኣይተብሉ፣ ከርእየኩም እየ ብኣካል ምስ ከድና ናብኡ ክንሪኦ ኢና። ሶ እዚኣ እያ ንኣብነት ኣነ ካረንት ቫሊ ናተይ ክንደይ ምሃለወ። ሕጂ ትራንስፈር ስለ ዝገበርኩ ኣይርእየኩምን እዩ። ኦ ክንዲ ዘለካ፣ ስለዚ ገይን ዝገበርኩሉ ወይ ከዓ ሪተርን ፐርሰንት ከዓ ኣብዚ ከርእየና። እዚ ኣብ ዝመፅእ ብዝያዳ ክንርእየና። ሕጂ እዚኣ ስም ናይታ ኣካውንት ዕና ዓንደም እያ ተባሂላ ዘላ። ካረንት ቫልዩ ናትካ ለሰይ ኣብዚኣ ከርእየኩም እየ። ሕጂ ተን ኣካውንቱ ናብዚ ሞባይለይ ስለ ዘለኒ ክንደይ ኣሎ ብዚ ከርእየኩም እዩ። ክንደይ ገይን ገይሩ፣ ክንደይ ከ ፐርሰንት እዩ ሪተርን ገይሩ። ሕጂ እዚ ናስካ ስታርት ቫልዩ፣ ኔት ካሽ ሕጂ ዘለወካ እንዳበለ ይፈላለዩ ንህለኩም። ኣብዚኣ ትርኢ ኣለኹም ክንደይ ጀሚርካ፣ ክንደይ ከ ኣለካ ምስቲ መክሰብ ረኺብካዮ ዘለካ ማለት እዩ። እዚ ገይን ዝገበርካዮ፣ እዚ ከዓ እቲ ፐርሰንት ሪተርን ማለት እዩ። እዚ ገይን ክንብል ከለና ሎስ ክኸውን ይኽእል እዩ፣ ካልእ ካልእ ማለት እዩ። ሶ ዲቪደንድ እንተሊካ ከዓ ኤርን ዝገበርካዮ ዲቪደንድ። እዚኣ እታ ርእስቲ። ስለዚ ናብዚኣ ዘለዋ ሲ ክንደይ ኣለዋ? ንኣብነት ኣብዚኣ 12,000 ዶላር ተልያ፣ 12,000 ክንደይ ጀሚርካ፣ ክንደይ ካብ ጅባኻ ናብኡ ኢንቨስት ዝኾነ ኣብዚኣ፣ ክንደይ ኔት ካሽ ፍሎው ከ ምስ ፕላስ ፐርሰንተጅ ናብዚኣ፣ then ማርኬት ገይን ማለት እዩ። ሶ ኣብ ሞባይል ኣፕ ምስ ገበረ ናይ መምህር ብርሃን እውን ይረአ እዩ። እዚ ፍልልዩ ኩሉ እንድሕር ሪኢኹሞ ኣብታ ናቱ ትሬዲንግ 212 ይረአ እዩ፣ ክትፈልጥዎ ትኽእሉ ኢኹም ካብኡ። ሶ እዚአን ኣብቲ ባይን ፓወር ኣለኒ 1600 ማለት እዩ። ሶ ናብዚአን እዘን ባይን ፓወር ከዓ ከመይ ጌርና ንኸደን? እዚኣ ፓይ እዚኣ ግን ኣብ ሞባይል ኣበይ ክመፅእ? ሶ ትራንስፈር፣ ሶሪ፣ ትራንስፈር እዚኣ ከርእየኩም ከመይ ጌርካ ትራንስፈር ትገብሮ። ሕጂ ካብቲ ከምኡ ዝበልናዮ ካብ ካልእ ኣካውንት እንድሕር ኣለኒ ኮይኑ፣ ኣብ ካልእ ኢንቨስት ዝገበርኮ ናይ ሮዝ IRA እንድሕር ኣለኒ ካብኡ ከምፅእ ይኽእል እየ። እቲ ካልእ ብሮከሬጅ ተልኒ ካብኡ ከምፅእ ይኽእል እየ። ወይ ከዓ 401 ተልኒ ካብኡ ከምፅእ ይኽእል እየ። ሶ እቲ ትራንስፈር ትገብሮ ካብ ካልእ ኢንቨስትመንት ዘሎ እዩ። ኣብ ናይ ካልእ እንተልኒ፣ ኣነ ናይ ፌዳሊቲ ናይ ካልእ እንተልኒ ሲ ናብዚ ከመይ ገይረ ትራንስፈር ይገብሮ ማለት እዩ። ሶ ብምቕፃል እዚኣ ቅድሚ ናብቲ ሞባይል እየ ክመፅእ፣ ሕጂ ኣብ ሞባይል ከ እንታይ ትመስል ናብኣ ክመፃኩም ማለት እዩ። ኣብዚኣ ማለት እዩ ኣብታ ፅቡቅ። ቅድሚኡ ምናልባት ዘይስማዕ እንድሕር ኣልየ ኣብ ፌስቡክ ተፅሒፍኩምለይ ፅቡቅ እዩ። Share this. ፅቡቅ ስማዕ እንተልየ። Okay, yes, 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 ፅቡቅ ኣሎ። Thank you. Right. እዚኣ ከምፅኣ እንድየ ግን ብትኽክል ናይታ ሞባይል ኣፕ ተኣሽሙ ክገብራ እየ። እዚኣ ፅንሑኒ ቅድሚ ናብኣ ምምፃና። ንኣብነት እዚአን እየን ትናብኡ ዝረኣኹመን ገንዘብ ናብዚ በፂሕና ኣለዋ። መምሃሪ ኢልና ዝገበርናዮ ስቕ ኢለ ቁሩብ ወሲኸሉ ከበርክቶ ኢለ እየ ሕጂ ትማሊ ዘእተኹሉ እዩ። እዚአን እየን እተን ገንዘብ ኣሕዋት። እዚአን ኩለን ትሪእን ኣለኹም እዘን ኣርባዕተ እዚአን፣ ሓደ፣ ክልተ፣ ሰለስተ፣ ኣርባዕተ። ሕጂ እዚአን እየን እተን፣ እዚ ኣክቲቪቲ እዩ። ክንደይ ትራንስፈር ገይረ ኣለኹ ናብዚ ታሕቲ። እንድሕር ሙቭ ማኒ ንብል እንድሕር ኣሊና ኣብዚ ክንገዝእ ንኽእል ኢና። ሕጂ እዚኣ እያ እታ ዳታ ብሞባይል ኣፕ ከዓ ናብዚኣ ኢና ክንመፅእ። እዚ ኤርን ተማሂርኩም ኢኹም። እዚ እቲ ኢንቨስት ጌርናዮ ዘለና ገንዘብ፣ ንኣብነት እዚኣ ሕጂ ብዛ ሰዓት እዚኣ ሲ ከባቢ 844 ሲ ፕሮፊት ወይ ከዓ መክሰብ ንርኢ ኣለና ማለት እዩ። ሶ እዚኣ እታ ሪል ዝኾነት እያ። እታ ሪል ስቶፕ ገብራ እየ፣ ክንመሃራ ኢና። ድሕሪ መጨረሻ ናብዚኣ ተመሊሰ ከዓ ክምህረኩም እየ፣ ክነምፃ ኢና ማለት እዩ። M1 ፋይናንስ እያ። ብሞባይል ተደሊኹም ከዓ ከምዚኣን ክትርእዩ ኢኹም። ኩሉ ሻዕ ተን ዝበልናየን ኢንቨስት፣ ስፐንድ፣ ባሮው፣ ኦውነርስ ሪዋርድ። ራእየ እዚአን እየን። ሶ እዚአን ተን ኣርባዕተ ኦፕሽንን ፕላስ ክሪፕቶ እውን ኣለና። ሕጂ ናተይ ዜሮ የርእየኩም ኣሎ፣ ምክንያቱ ገንዘብ ዝበሃል ዝሕለፍኩሉ ክሳብ ዘይሃለወ። ኣነ ኣሕሊፈ ኣለኹ ናብቲ ናይቶም ቸክ ኢን ኣሎ፣ ስቲል ናብኡ እውን ኣክቲቭ። ኣብዚኣ እታ ዜሮ ዘላ ሕጂ እታ ናተይ ዘላታ ሓቂ እዚ ናይ ነዊሕ ናይ ዓሚ ዝኸፈትናዮ ክሳብ ዝኾነ ከባቢ 12,000 ርኢኹማ ማለት እዩ። ሕጂ ንሳ እያ። ኣይኮነን ዘሎ። ሶ እንድሕር ኢንቨስት ተጠቒሰ፣ ኦኬ፣ ናትካ ክንደይ ብለኒ ኣሎ? 1,600 ኣቨለብል ኣለካ ገንዘብ ብለኒ ኣሎ። ሶ መጀመርያ ቅድሚ ናብ ምእታወይ እንታይ ክኸይድ ሕጂ ኣብ ክሪኤት ክመፅእ እየ። ከመይ ጌርና ፓይ ክሪኤት ንገብር ናብ ክንመፅእ እየ። ናበይ ከድና ክሪኤት ንገብር? ሆም፣ ኢንቨስት። እዚ ክድምስሶ ይኽእል እየ ኣነ ተደልየ፣ እንተዘይደልየ ከዓ ካልእ ሰርች ክገብር ይኽእል እየ። ኦኬ፣ let's back in here። ኣበይ ከይደ? ሪሰርች ክደግማ እየ። ደግማ እየ። እዚኣ ከምዚኣ ምስ ከፈትኳ እዚኣ መፂኣ ሃለያ ኣላ። ዋላ ሓንቲ ይብለይን። ዘን ሽዑ ናበይ ክኸይደ? ናብታ ንህልኩም ኣብዚኣ ሪሰርች ዝብል ዘላ ናብኣ ከይደ ማለት እዩ። ኣብዚኣ ንህልኩም ኣብዛ ታሕቲ እዚኣ ናብዚኣ እየ ከይደ። ሶ ሪሰርች ምስ ከድኩ build a stack and fund Pi። በቃ ቢልድ ግበር ይብለ ኣሎ። ቢልድ ኣነ ዋላ ገይረ እየ፣ ግጅ ግን ንመምሃሪ ክገብር ይኻል ማለት። ሽዑ ናይ ክሪፕቶ ፓይ ከዓ ቢልድ ግበር ይብለና ኣሎ። ሶ ላ ሲምፕል ተደልየ ሽዑ ክሊክ ገብር እየ ብኣ። ኦኬ፣ ዕለት ሎማዓንቲ ኣብዚ ስም ክህባ ክእል እየ። እንታይ እየ ክብላ ዝኽእል? ወትኤቨር ደስ ዝበለኒ ጠገለ ክብል ይኽእል እየ። ኣብዚ ደስ ኣነ ዝጥቀመሉ ስም ዳን ክብላ ክእል እየ። ሽዑ ኣድ ይኸይድ ኣብዚኣ። ተረዲኣኩም እንተልያ ማለት እዩ፣ ፅቡቅ ገይራ። ሶ then ኣፕል ኣድ ገብራ ክእል እየ፣ ማይክሮሶፍት ኣድ ገብራ ክእል እየ፣ ኣማዞን ኣድ ገብራ ክእል እየ፣ ዘድልየኒ ማለት ምርጫ እዩ። ሜታ፣ ፌስቡክ ኣድ ገብራ ክእል እየ፣ ተስላ፣ I like ተስላ፣ ተስላ ኣድ ገብር ክእል እየ። ሶ ይኣኽሉኒ እዮም ኣብ ሲንግል። ሽዑ ናበይ ክኸይድ እየ? ናብ ፋንድስ፣ ናብ ETF ከዓ ክመርፅ ይኽእል እየ። ቫንጋርድ ኣድ ገብራ ክእል እየ፣ QQQ እውን I like it ኣድ ገብራ ክእል እየ። ዳን ክብላ ክእል እየ። ሽዑ ኣነ ሆልድ ገይረዮም ዘለኹ ሴቭ ከዓ ክብላ እየ። መምሃሪና እዩ። ሆልድ ገይረዮም ዘለኹ ኣብ ናይ ጠገለ ፓይ ዕለት ሎማዓንቲ ዝክረይ ዝገበርኳ ሆልድ ገይረዮም ዘለኹ እንድሕር መፂና ኣብዚኣ ክሊክ ገብራ ማለት እዩ። ፅቡቅ፣ ከምፃልኩም እየ ድሓን ኣብዚኣ፣ ሕጂ ክንሰርሓ ኢና እታ ፓይ እንደገና ኣብዚኣ፣ ፀገም ኣይኮነን። ኦራይት፣ M1 ፋይናንስ ሕጂ ትሪእዎ ኣለኹም ኣብቲ ታሕቲ፣ ኣብዚ ኢንቨስት ዝብል ክሊክ ክገብር እየ። ኣብኡ ሰርች እዩ ዘርእየና ነይሩ፣ እቲ ዌብሳይት ተቐይሩ ኣሎ መስለኒ። ኢንቨስት ዝብል ኣብዚኣ ሕጂ ጀሚረ እየ ዘለኹ። ኣካውንት ከፊትናስ ኣብዚ በፂሕና ዘለና ኣሕዋት ኢንቨስት ዝብል ክሊክ ገይረ ኣለኹ። ላዕሊ ኣረው ረኣይዎ። ኣብዚ ከዓ ኣብዚ ኣርባዕተ ኣብዚ ትሪእዎ ዘለኹም ኣብዚ ኣረው እዚ ከዓ ኣብዚ ከዓ ክሊክ ክገብር እየ። ስለዚ ሓደ እንተልየ፣ ምክንያቱ ኣነ ዓንዶም ዘለዋ ናተይ ተርእየንላ፣ ንዓ ክሊክ ተገይረ እታ ዘላ እያ ከተርእየኒ፣ ግን ኣነ ሓድሽ እየ ክኸይድ። ሶ መጀመርያ ኣብዚ ትሪእዎ ኣለኹም፣ ናይ ክሪፕቶ ተሪለ ናይ ክሪፕቶ፣ ስታክ ተኺለለ ስታክ፣ ኩሉ ኣሎ። ማይ ፓይ እዚኣ ትሪእዋ ዘለኹም ዶ ብታሕቲ ማይ ፓይ እዚኣ፣ ምክንያቱ ፓይ ኢና ክንሰርሕ ሕጂ። ሕጂ እተን ካምፓኒታት ገዚእና ኣብዚኣ ፓይ ኢና ክንሰርሕ ማለት እዩ። እንድሕር ክሊክ ጌርና ኣብኣ፣ እታ ዘላ ናተይ ኣይትንክፋኒ ኣላ እያ፣ ግን ንሕና ሕጂ ካልእ ክንሰርሕ ኢና ኣብዚኣ ማለት እዩ። ትሪእዋ ዘለኹም። ሶ ኣብዚ build a stack and fund Pis ማለት እዩ። ኣብዚ ከዓ build a crypto Pi እዩ ዘሎ፣ ሕፂርዎ ጥራሕ እቲ ቃላት። ሕጂ ኣነ ዘድልየኒ ኦልሬዲ ኣብዚኣ ቢልድ እዚኣ ክገብር እየ ማለት እዩ። ኣለኩም። ሎማዓንቲ ኣብዚ ስም ክህባ ክእለ፣ ጠገለ ክብሎ ክእለ። ኩሉ ሳዕቲ ስም just next common ትጥቀመሉ ማለት እዩ። ፓይ ዝሃንፅ ዘለኹ ሕጂ ስታክ ዝመርፅ ዘለኹ ኣሕዋት። ይቕረታ፣ ኣብ ዝሓለፈ ቪድዮ ሲ ብጣዕሚ ብዋዒ ገረ የመስለኒ ወይ ከዓ እውን ይቕልጥፍ ነይረ። I guess ሕጂ ዳን ክብላ እየ። ኦኬ፣ ነዚኣ ዳን እንድሕር ኢለ ነዛ ጠገለ ትብል ዘላ ኣድ እየ ክገብረላ። ኣብታ ታሕቲ ትሪእዋ ዘለኹም ኣብዛ ታሕቲ እዚኣ ንህልኩም ከዓ እንታይ ክገይራ ኣላ? ኣብዚኣ ከዓ ኣድ ክገብር እየ። ሕጂ ንዓይ ዘድልየኒ ካምፓኒ እየ ከእቱ። ኣብዚ ሕጂ እንታይ ኢኻ ትመርፅ? እዚኦም ኩሎም ንህለውኩም ኣብዚ ተዘሪእኹም እውን ኣብዚ ሰርች ክትገብሩ ትኽእሉ። ሕጂ ንኣብነት እዚ ማርኬት ካፕ ንብሎ፣ ኩሉ ሻዕ ማርኬት ካፕ ኢልና ክንፅውዕ ከላ እዚ እዩ። ንኣብነት ማይክሮሶፍት ወርድ፣ ማይክሮሶፍት ክንደይ ኣለዋ? 3.1 ትሪልየን ኣለዋ። እቲ ዝለዓለ ኣብ ስታክስ ማይክሮሶፍት እዩ። ካልኣይ ኣፕል 2.6 ኣለዎ። ሳልሳይ ኤንቪዲያ ንህልኩም፣ እዛ ሕጂ ለንቀነ ሃይ ኮይዳ ዘላ 2.3፣ ኣማዞን፣ ከምኡ እንዳበለ ኣልፋበት፣ and then ሜታ፣ ተስላ በይ ኣላ? ተስላ ብታሕቲ እያ ዘላ። Where is ተስላ? ተስላ 539 ቢልዮን እዩ ዘለዋ ማለት እዩ። እዚ እቲ ዓቕሚ ገንዘበን ሃብቲ ናተን እዩ። ክሳብ ክንደይሲ ናተን ካፒታል ኣለወን ማለት እዩ። ሶ ኣነ 10 ሆልድ ክንገብር ንኽእል ኢና ሎማዓንቲ። እዚኣ ትሪእዋ ዘለኹም እታ ኣድ ተደሚራ ዘላ ምስኣ ትሪእዋ ኣለኹም፣ እዚኣ ናታ እያ። ኩሉ ሻዕ እንድሕር ደምር ጌርካ ኣብታ ኣድ ክትውቕ ኣሕዋት። ኣድ ራእይዋ። እንደገና ኣፕል እውን ኣድ፣ ኤንቪዲያ እውን ኣድ፣ ምክንያቱ AI የድልየካ እዩ። ኣማዞን ኦኬ ኣድ፣ ደሓን ሶፍትወር ክጠቕሰ፣ ሜታ ኣድ። ስለምንታይ እያ ኩሉ ሻዕ ተስላ ትኸይድ ከይትብልኒ፣ ተስላ ኣድ። ኦኬ፣ ክንደይ ገይረ ኣለኹ? ካብዚኣ ኣብ ላዕሊ ነለኩም ካብ ስታክ ጥራይ ሽዱሽተ ገይረ ኣለኹ። እዚ ኢንዲቪጁዋል ስታክ ማለት እዩ። ደን ሽዑ ናብ ፋንድስ ክኸይድ ኣነ። ደን ምክንያቱ ናይ ባዕለይ ኢንዴክስ እየ ዝሰርሕ ዘለኹ ኣሕዋት፣ ናይ ባዕልና ኢንዴክስ። ሽዑ ናብ ፋንድ ከዓ ክሊክ ገብር እየ ማለት እዩ። ዋል ያ፣ ቬንጋርድ ኩሉ እዚ ሞስትሊ በዓል ኢሮፕ ብጣዕሚ ኣዝዩ ጥቀምሉ ሰባት እዮም። ኦኬ፣ ቬንጋርድ ኣነ VOO ክኸይድ ይኽእል እየ፣ and ቬንጋርድ VTI ክኸይድ ይኽእል እየ፣ and then QQQ I like it፣ and then ኣድ ገብራ ክእል እየ ማለት እዩ። So ሰለስተ and then ትሽዓተ፣ one more ይብለና ኣሎ። ሓደ one more, what we can do, what we can add, what we can add, tell me about it, what we can, I know ዋላ ፅሒፍኩም ትኾኑ ገለ ኣይከብሎን እየ። Any technology, that's fine. There you go. Let's add one. ኩሉ ሻዕ እዚንካ ከምቲ ዓቕመን እየን ንህልዋኩም። እዚአን ኩለን mostly like billions እየን፣ billions and billions እየን። እዚ S&P እታ ኢንዴክስ ኣይትረኽባን ካብዚኣ። So እሳ ኣብ ፌዳሊቲ ኢኻ ክትረኽባ ትኽእል። ኦኬ፣ እዚኣ እንታይ ትገብራ ሽዑ? ኣብ ላዕሊ ንህለኩም 10 ካምፓኒ መሪፀ ኣለኹ። ኣብ ላዕሊ እዚኣ ንህልኩም እንታይ ገብራ? ዳን ይገብራ። Perfect, that's it። ሕጂ እዚአን እዚ ኩሉ ንህለኩም ትሪኦ ኣለኹም 10 ፐርሰንት ሂብዎ ዘሎ፣ 10 ክሳብ ዝኾነ 10። ሕጂ ኣነ ኣማዞን 10 ፀገም ኣይኮነን፣ ኣፕል እውን 10 ፀገም፣ QQQ ኣነ 5 ፐርሰንት ክቕይራ እየ ነዚኣ። ራይዋ፣ 5 ፐርሰንት ክቕይራ እየ ነዚኣ። ስቲል ብለና ኣሎ ኣድ 5፣ ምክንያቱ 100 ፐርሰንት ክኸውን ክኽእል ኣለዎ። ስቲል ክንደይ ኣለኒ? ሓሙሽተ ይተርፈኒ። ኣበይ ነእትዋ? ሶፍትወር ነእትዋ፣ ማይክሮሶፍት ወርድ። ኦኬ፣ five more ክንገብረላ ንኽእል ኢና ማለት እዩ። Oh no, no, no. What I did is ክንደይ ነይራ? 10 ምሽ? 15፣ 15 ይገብራ ማለት እዩ። Still, why, what you doing? Five. Okay, so still I know እተን ኩለን ፐርሰንቴጅ ኣእትየ ኣለኹ፣ ግን ክቀያይር እየ። መን ክቀያይሮ? ኤንቪዲያ ሞር ትኸይድ ክሳብ ዝሃለወት ንሳ ደስተይ ንኣብነት ማለት እዩ። ኖ፣ ኣብዚኣስ 20 ክኸይድ ይኽእል እየ። ጀስት ናትካ ጥራሕ። ኦኬ፣ በል 10 ካብ ካልእ ቀንስ፣ ካብዚኣ 5 ፐርሰንት ገብራ እየ ነዚኣ instead of 10፣ ወይ ከዓ እንተደልየ ከዓ እውን ከጥፋእ ይኽእል እየ ንሓዲአን ማለት እዩ። ግን ሶ ኣብ ተስላ እውን ይኺደለይ፣ ምክንያቱ ሞር ቫሊድ ምግዛእ ኣሎ። ሕጂ ተስላ እሞ 25 ፐርሰንት ገብራ ኣለኒ። It's time to buy። 165 ቅርሺ እዩ ዘሎ ማለት እዩ። ሶ እዚ ኣይደልያን እዚኣ፣ ዜሮ ክገብራ እየ ኣሕዋት። We don't need this። ዜሮ ከይዳ ዶ ሓቀይ? ኦኬ፣ ወለላ still okay, yeah, so this one should be zero. Perfect. So just ክትወፅያ እዚኣ ፔንዲንግ ኮይና ዋላ ሓንቲ ፀገም የብላን፣ ዲሊት ክንገብራ ንኽእል ኢና። So still 15 more ይብለና ኣሎ። ኦኬ፣ ሜታ እዚ ሪሙቭ ይብለካ ኣሎ። እቲ ብላዕሊ ፅሑፍ ትሪእዋ ኣለኹም ዶ? እዚኣ ሪሙቭ ተኢልና 15 ሲ ዝያዳ ኣለካ፣ ኣውፅእ፣ ቀንስ፣ ምክንያቱ ዝያዳ ሒዘ ኣለኹ። ንምንታይ ኢለኩም መስልኩም? ተስላ ብዙሕ ስለ ዝሃብኳ ጥራሕ እየ። 25% ስለ ዝሃብካ። እዚ ቴክኖሎጂ እትየ ዘለኹ እውን just ከውፅአ እዚ እውን ሰኩ I don't need ዜሮ። Alright, remove. So still remove five. Okay, ሃብኒ፣ ሓግዝኒ፣ ሓግዝኒ፣ ሓግዝኒ። Help, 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 help. Come here, Nathan, what they help me. All right, what we can do? Amazon, Apple, which one is the best? Yeah, let's get it Apple five. Okay. So this is the one of us. እዚኣ ንዓይ create ዝገበርክዋ እዚ ክጠፍእ እዩ right away። ሽግር ዝበሃል የብልካን። እቲ pending ዘሎ በቃ ክጠፍእ ዝኽእል እዩ። እስኪ let's select with this። እንድሕር select ጌርናዮ can we delete it? No, you cannot. Okay. So ባዕሉ ግን hope ይጠፍእ እዩ delete ምስ ገበርካዮ ድሓር ኣብ መጨረሻ። Okay, select ምስ ገበርናዮ then ኣብ ላዕሊ ረኣይዎ ኣሕዋት፣ save ክንብሎ ኢና። Perfect, that's all. ሕጂ ንሕና already እታ ፓይ ናህና ሰሪሕና ኣለና። እዚኣ መስለኒ እንተዘይተጋግየ፣ እዚኣ ስኢላ ዓንተቦ practice ዝገብራ ነበርኩ እየ እንተዘይተጋግየ። እዚኣ test። Oh yeah, test። እዚኣ ካሊኣ። So እዚኣ ከጥፋ ይኽእል እየ። ኣብዚ ንህለኩም ስኢላ እያ ዘላ፣ delete ክብላ ክእል እየ። ኣብኡ ከለኹም ርእዋ። Then ሽዑ okay። ሕጂ practice እየ ዝገብር ዘለኹ። እዚኣ ግን እዛ ሕጂ ሰሪዐ እያ ዘለኹ እያ። So እዚኣ ናተይ፣ no፣ ጌጋ delete ገይረ። God damn it። እቲኣ 10፣ anyway ደሓን እቲኣ ሓንቲ delete ገይረ እያ። እታ 10 ዝሓዘ ዋላ ንሳ እያ። I think so ንሳ እያ። My bad, my bad, my bad. Still ንሳ እያ። So more ስለ ዝሃብክዋ ጥራሕ ይቕረታ። More ኣብ በዓል ተስላ 25 ሂበ፣ ኣብ በዓል ኤንቪዲያ 20 ስለ ዝሃብኩ ጥራሕ። ሕጂ እተን holding ናተይ target ተይ by the way ናብ ሸሞንተ ካምፓኒ ቀይረና ኣለኹ። Just ስለ ዝደምሰስኩ ጥራሕ እዩ። ኩሉ ሻዕ on average ካብ 6 እስካብ 10 ካብኡ ንላዕሊ እንተዘይሓዝኩም ተመራፂ ይኮነ ክሳብ ትመሃሩ። ዳህን ምስ ተመሃርናዮ ቁርብ ምስ ከድና ምስ ማዕበልና ምስ ፈለጥና ግን you can switch ከም ደስ ዝበለካ ማለት እዩ። So እሰያ እዚኣ ኢና ሃኒፅና ዘለና። ክሪፕቶ ተደሊና ከዓ ንህልኩም እዚኣ እያ ማለት very easy, simple እያ። ክሪፕቶ ከዓ ንህልኩም ስም ክትብሎ ትኹም ክሪፕቶ። ሕጂ whatever ስም ሂብካ እቲ ንዓኻ ዘድልየካ ክሪፕቶ። Okay, done. And then add. Actually, I don't know why ካልእ ኣየርእየንን ክሪፕቶ። እዚአን ሰለስቲኦም ጥራሕ ይብልኒ። Just buy from this, buy from this and then add። ትሪኢኹም ኣብታ ላዕሊ add ማለት እዚ yeah 34%፣ 33፣ 33 ባዕሉ እዩ ዝገብረካ። No, Bitcoin is more, I like Bitcoin more ክኸይድ ይኽእል እየ። ኩሉ እቲ just invest ዝገብሮ ሲ ቢትኮይን 50% ናብኡ ይኸይድ ክብል ይኽእል እየ። So you have 16 ኣውፅእ ይብለኒ ኣሎ። So ነዚ 23 ክገብሮ ክእል እየ። You have another six ኣውፅእ፣ six. Alright, six እንድሕር እዚ ከነውፅእ ኮይና እዚ ክንደይ ክወፅእ? 27 ክመፅእ ኣለዎ መስለኒ if my maths is right. Okay, ሽዑ ናይ ክሪፕቶ ከዓ ኣዳልየ ኣለኹ። ስለዚ ሽዑ select all ክብላ እየ። ኣብ ላዕሊ ንህልኩም ከዓ ትሪኡ ኣለኹም that's save። ሕጂ እዚ ኩሉ የድልየኒ ድዩ? I don't need it። ኣየድልየንን እዩ ማለት እንታይ እዩ ዘለኹ ናይ ክሪፕቶ ሓንቲ ብዚኣ ተዳልያ ትልካ and then crypto Pi is not used in your account. Oh yeah, okay, the stock and fund not used in the account. ስለዚ ዝጥቀምናሉ ምክንያቱ already ኣብዚ ስለ ዘለና። ሕጂ እንታይ ዝገብር ዘለኹ ነዚ ሃኒፅና ኣለና። እታ ፓይ ትበሃል ሲ ሰሪሕና ኣለና እዚኣ ማለት እዩ። So ንዓ ንምስራሓ እታ ዘላ። So ክንቅፅል ኣብታ ቪድዮ እሞ ብዙሕ ትምህርትታት ስለ ዘለዋ ድሕና መንጎ እንዳኣተኹ በዚ ከዓ እቲ right away official እንዳረኣኹም ክኸይደ ማለት እዩ። እዚ ብዙሕ ትምህርቲ ዘድልዮ ማለት ብዙሕ ትምህርቲ ዘድልዮ ኣይኮነን፣ ግን ኣስለይ ቀስ ኢልካ ዝስራሕ ነገር እዩ ኣሕዋት። ክልተ ካምፓኒታት hold ገይረ ኣለኹ ማለት እዩ። ሓፂሩ ኣብዚኣ ኣለዋ፣ ኣብዚኣ ንኸይድና build ክንገብር ኢና ሓቀይ። ኣብዚኣ ምስ መረጥና ናብቲኣ stocks ዘድልየካ add ትገብርኻ ስም ትመርፅ ማለት እዩ። ኣነ ግን already መሪፀ ስለ ዘለኹ ናብቲ ናተይ ዝመረፅክዎ ክኸይድ እየ። So ነታ ናይ ጠገለ ከምፃ ነዛ ናይ ሎማዓንቲ create ዝገበርናያ open ምስ ገበርኳ target። So ፓይና እዚኣ ትመስል። ባዕሉ እዩ number ሂብኒ እዚ 13%፣ 13%፣ 13፣ 13፣ 12፣ 12፣ 12። ኣነ ነዚ እንታይ ክገብሮ ክእል እየ? እቲ ምርጫይ edit ክገብሮ ክእል እየ። ፀገም ዝበሃል ኣይኮነን። ክንደይ ክኾነለይ ኣለዎ? Click ምስ ገበርኩ፣ ኣብኡ click ምስ ገበርኩ ናይ በዓል ኣማዞን እንታይ ትመስል፣ ተስላ እንታይ ትመስል፣ እዚ history ከተንብቦ ዝግባኣካ ወይ ከዓ ትደልየ። ግን እሱ ይኮነ ዘድልየና። ኣነ already እዚ ሂብኒ ዘሎ እዚአን create ገይረ ኣለኹ። እዚ ግን target ናተይ ኣነ ክቕይሮ ይደሊ። ከመይ ገይረ ነዚ ብዚ ዘሎ percent ክቕይሮ እንድሕር ደልየ ናበይ ክመፅእ? ናብታ back ክመፅእ። ሸሞንተ ካምፓኒ ከምኡ ዝበልና እዚኣ እና ነዚኣ ንልኩም edit ንገብራ እዚኣ ነዘን ሰለስተ ነጥቢ then view and edit። እዚአ መፅእ ኣሎ። ሶ ናምበር ኢና ክንቅይር። ኣብዚ ንኣብነት ተስላ ኣነ 15 ፅቡቅ ሱቅ ክብላ ክእል እየ። QQ 5 ፐርሰንት ክህባ ክእል እየ። QQ ኣለኒ ኤክስትራ። ስለዚ እዚ ኣብዚኣ ሲ ስላይድ ሲ ተደሚረን 100 ፐርሰንት ክመፃለይ ኣለዋን ማለት እዩ። ኣፕል፣ ማይክሮሶፍት ዜሮ ክገብረ ክእል እየ። I don't need it ንኣብነት ማለት እዩ። ቬንጋርድ፣ where is ቬንጋርድ? 60፣ ያ 60 ኮይኑለይ ማለት እዩ። Okay፣ እዚ 50 ክህቦ ክእል እየ ንኣብነት። ግን እዚ እንዳገበርኩ ዘድልየኒ ምርጫታት ክኸይድ ይኽእል። እንደገና ስቲል ኣድ 20 ፐርሰንት ተሪፉካ ኣሎ፣ ኣድ ግበር ይብለኒ ኣሎ። ለሲ መን ንሃባ? ተስላ 25 ክብላ ክእል እየ። ከም ምርጫኻ እዩ። ንስኻስ ኣበይ ኢኻ? QQ another 15 ክብላ ክእል እየ። ሶ እዚኣ ወዲኣ ኣላ። እታ ፓይ ብከምዚኣ ገይረ ክሬት ክገብራ ክእል እየ። እዚ ማይክሮሶፍት ኣይደለኽዎን፣ ክጠፍእ ይኽእል እዩ። ከውፅኦ እውን ይኽእል እየ። ኣብ ማእከል እውን ኣብ መንጎ እውን ዋላ ኢንቨስት ምስ ገበርኩ እውን ከውፅኦ ይኽእል እየ። ሴቭ ገብራ ክእል እየ። እዚኣ ኮንፈርም ትብላ ማለት እዩ። ሶ ኣነ ኣብዚኣ ናይ ሎማዓንቲ ክሬት ዝገበርኳ ከምዛ ዝረኣናያ ማለት እዩ። ሕጂ this is how you do። እዚአን እየን። ሕጂ ንኣብነት ኣብታ ናይ ዕነ ዓንዶም እንድሕር ከይድና እንተርኢናያ፣ እታ ቀንዲ ኣነ ሒዘያ ዘለኹ እዚኣ እያ ማለት እዩ። ኣለኹም 40፣ 17፣ 16። ስቲል ኣብዚ ክቕይር እንተደልየ እውን ነቲ ክቕይሮ ይኽእል እየ። ከመይ ጌርካ ኢኻ ትቕይሮ? ከምኡ ዝብልና ኣብዚኣ ትኸይድ and then edit ትብላ። ኣነ ኖ ሶፍትዌር ኣየድልየንን እዩ፣ ማይክሮሶፍት ዳውን እንዲዮም ዝኸዱ ዘለዉ፣ እዚ 3 ፐርሰንት ክህቦ እየ ክብል ይኽእል እየ። ሶ ስቲል ካብታ 100 ፐርሰንት ጎዲላ ዘላ 2 ፐርሰንት ጎዲሉካ ኣሎ። Let's put it ኣብ ተስላ 16 ነበረት፣ 18። ዳን፣ ሴቭ፣ ሴቭ። ሶ ኦኬ ኣለኒ። And then ኣነ I have my Pi። ሽዑ ኣብዚ ሰርች ጌርና ኢና ፓይ ከድና ኢንቨስት ይኸድ። ሽዑ ኣብተን ኢንቨስት ምስ ከወድኩ ትሪኦ ኣለኻ 40 ፐርሰንት፣ 18 ተስላ ዝቀየርና፣ 17 ኣማዞን and then 12 and then ኣፕል 10 ኣለና። ሶ እዚ ገንዘብካ ክሳብ 1600 ንህለኩም ኣብዚ ታሕቲ ዘሎ ክሳብ 1600 እንታይ ክትገብር ትኽእል? ክገዝእ ይኽእል ኣብ ሰዓት እዚ። ወይ ከዓ ዲፖዚት እንተኢለ ከዓ ትራንስፈር ከመይ ገይረ ይገዝእ? ማኔጅ ፓይ ዘላ ትሪኦ ኣለኹም ኣብዚኣ ማኔጅ ፓይ። ሶ ሴል የብለይን፣ ሪባላንስ የብለይን። ትሪኦ ኣለኹም ተምክል ምልክት ዕድል የብለይን ኣብ ሴል፣ ሪባላንስ ከዓ ዕድል የብለይን። ምክንያቱ ገንዘብ የብለይን፣ ኣብኡ ዘሕለፍኩሉ የብለይን፣ ኣይተሸጠን። ሶ ኤዲት ክገብራ ክእል ነታ ፓይ ተደልየ ክገዝእ ይኽእል እየ፣ ሸር ከዓ ክገብራ ክእል እየ ተደልየ። ሶ ባይ እየ ክኸይድ ኣነ ሕጂ ክገዝእ እየ። ሎማዓንቲ ኣብዚኣ ሕጂ ክንገዝእ ኢና። ሶ ባይ ኣማውንት ክንደይ ኣማውንት ኢኻ ክትገዝእ ትኽእል? ካረንት ቫልዩ 100 ይብለኒ ኣሎ። ኦኬ፣ ኣነ ለሰይ 1000 ቅርሺ ክገዝእ ይኽእል ሕጂ። ሓንሳብ ኮይና 1600 ኣለኒ። ኮንቲኒ፣ ኮንቲኒ። ትኽኢላ ናብታ ዕነ ዓንዶም ጥራሕ እያ ክትከይድ። ኣነ እታ 1000 ቅርሽስ ናብታ ዕነ ዓንዶም እያ ዝበልና ናብኣ እያ ክትከይድ። ሕጂ ዳን። ቦም። ኣብዚኣ ካብታ 1000 ቅርሺ 40 ፐርሰንት ናብዚኣ ክትመፅእ እያ፣ 18 ናብዚኣ ክትመፅእ እያ፣ 17 ናብዚኣ ክትመፅእ እያ፣ 12 ናብዚኣ ክትመፅእ እያ፣ 10 ፐርሰንት ናብዚኣ ክትመፅእ እያ፣ 3 ፐርሰንት ናብዚኣ ክትመፅእ እያ። እተን 1000 ቅርሺ ኣብዚኣ ክስልዓ እየን። ስለዚ ኣነ ተሪፉኒ ዘሎ ገንዘብ ሕጂ ክንደይ? 600 ቅርሺ ጥራሕ እዩ። That's all። ሶ ክድምስሶ እንድሕር ደልየ ነዚ I can cancel it። ምክንያቱ እዚ ድሕሪ ፅባሕ ኣከባቢ ክረአ ኣብ ኣካውንት። ሕጂ ክድምስሶ እንድሕር ደልየ I can just go ahead and cancel it። ኣይደለኽዎን ኣይፈተኽዎን፣ cancel order። I can cancel that። ያ ካንስል ኮይኑ ይብል። ምክንያቱ ኣነ 1000 ቅርሸይ ኣብ ሓንቲ ፓይ ጥራሕ እየ ዘእትዎ፣ ኣብ ሓንቲ ኣብ VOO ጥራሕ ከእትዎ ይብል፣ ንኣብነት ቫንጋርድ ከእትዎ ጥራሕ ይብል። ሶ ክሊክ ምስ ገበርኳ ከዓ ማኔጅ ስላይስ እዚኣ እታ ቀንዲ። ሶ then ሽዑ ባይ ይብላ። ኦኬ፣ ክንደይ ከድልየኒ ንዓይ? 1000 ቅርሺ ስለ ደምሰስክዋ ስቲል ገንዘብ ኣለኒ፣ ፓወር ኣለኒ ማለት እዩ። 1000 ቅርሺ ኮንቲኒ ይብላ። ኮንቲኒ፣ ኮንፈርም ባይ፣ ዳን። That's it። ኣብኣን ጥራሕ ከዓ እንተደልየ ክእቱ ይኽእል እየ። ዋላ ሓሙሽተ ፓይ ይገብሮ ማለት። ሶ ካንስል ገብራ እዚኣ ኻ። I don't want that። 1000 ቅርሺ ናብ ዝኣቱ። እንታይ ኢና ንዘለና ሕና? ነዚ ETF ወይ ኢንዴክስ እዚ ባዕልኻ ደስ ዝብለካ ትሰርሕ ኣለኻ ማለት እዩ። ኩሉ ሻዕ ኣብቲ ኢንቨስቲንግ ዘሎ እዩ። ሕጂ ሓንሳብ ግን ሕጂ ሎማዓንቲ I just want to put it 1000። Buy it። How it looks መምሃሪ ክሳብ ዝኾነ ማለት እዩ። ንምሃር። ዳን። ፅባሕ ድያ ድሕሪ ፅባሕ ከዓ ኮንፈርም ክትረአ። ሶ እዚአን እየን how to buy። እንድሕር ክንሸይጥ ኮይና ከዓ ኩሉ ሻዕ ኣብቲ ማኔጅ ምስ ከድና ከዓ እዚ እንታይ ከርእየና ሽዑ? ሴል ከርእየና እዩ እዚ። ሶ ኣብዚ ጥራሕ ኢና ክንከይድ ትኽእል። ኦ ኖ፣ ኣብ ቬንጋርድ ክውስኸላ ይደሊ ኣነ። ንኣብነት ኣብ ቬንጋርድ ክውስኸላ 600 ኣለኒ ገንዘብ። ኣድ ባይ ETF ቬንጋርድ ክውስኽ ሕጂ ንኣብነት 300 ቅርሺ ክውስኽ ኢሎም መዓንቲ ኮንቲኒ ራእዮ። ንስኻ ትውስኽ ኣለኻ፣ ናብ በይና እንተደሊኻ ክትገዝእ ትኽእል ኢኻ፣ ወይ ከዓ ናብ ሓባር ክትገዝእ ትኽእል ኢኻ። ሶ ኣብ ደስ ዝበለካ ፐርሰንት እንዳሃብካ ክትቅፅል ትኽእል ኢኻ። ስቲል 300 ቅርሺ ተሪፉ ኣሎ። 300 ቅርሺ እውን I just I like to buy what? No, sorry, ክገዝእ እተን 300 እውን ክገዝአን ይደሊ። ናብ መን? ተስላ ንወስኻ ኣብ ተስላ። I like Tesla. So yeah, let's buy Tesla. ካብ 300 ህባ 200 ቅርሺ፣ 100 ቅርሺስ ክገድፍ ነቲ ውሕስነት ማለት እዩ። ኦኬ፣ ባይ ቴንቲ ኮንፈርም ዳን። ሶ 100 ቅርሺ ጥራይ ተሪፉካ ኣሎ። በቃ ንዓይ ሕጂ 100 ቅርሺ ጥራይ ተሪፉኒ። ሕጂ ናብዚኣ ንክትመፅእ፣ ናብዚኣ ዲፖዚት ንክትመፅእ ከም ወይልና ትራንስፈር ክገብር ገንዘብ ይኽእል እዩ። ኣነ ኣብዚ ሰዓት እዚ ዲፖዚት ይብል፣ ሽዑ ካብ ኣካውንተይ ከዓ ከምፅእ ይኽእል ተደልየ ማለት እዩ። ሶ ካብዚ ኣካውንትካ ካብኡ መፂኡ ናብዚ ትራንስፈር ክገብሮ ትኽእል ኢኻ። ሶ ሚኒማም 100 ቅርሺ ኢኻ ትራንስፈር ክትገብር ዘለካ ማለት እዩ። ሰሙን ኣብ ሰሙን ከባቢ እወ፣ ክመልሳ ቁርብ ኣሕዋት። ኣብ 100 ትገብር ተደሊኻ ከዓ ከባቢ ኮንፈርም ዳን። ሶ 100 ቅርሺ ጥራይ ተሪፉካ ኣሎ። በቃ ንዓይ ሕጂ 100 ቅርሺ ጥራይ ተሪፉኒ። ሕጂ ናብዚኣ ንክትመፅእ፣ ናብዚኣ ዲፖዚት ንክትመፅእ ከም ወይልና ትራንስፈር ክገብር ገንዘብ ይኽእል እዩ። ኣነ ኣብዚ ሰዓት እዚ ዲፖዚት ይብል፣ ሽዑ ካብ ኣካውንተይ ከዓ ከምፅእ ይኽእል ተደልየ ማለት እዩ። ሕጂ ኣብታ ታሕቲ እንተሪኢኹማ ዲፖዚት ትብል ነይራ። ሕጂ ከዓ ሙቭ ማኒ ገለ እያ ዝብል ቀይሮም እዮም ዘለዉ። ሕጂ ንሳ ኣነ ገንዘብ ካብ ኣካውንተይ፣ ካብቲ ደገ ዘሎ ኣካውንተይ ናብቲ 1600 ዝነበሮ፣ ሪኢኹሞ ዶ? እቲ 1600 ዝነበሮ ወይ ከዓ ኣብዚ ሰዓት እዚ 100 ቅርሺ ዘለዎ፣ እቲ 100 ቅርሺ ዘለዎ ናይቲ M1 ፋይናንስ ኣካውንት እዩ። እሱ ኣብ ደገ ዘይወፀ እዩ። እታ ሰለስተ ንብላ ርኣይዋ። ናተይ ባንከይ ሪኢኹማ፣ ካብ ባንከይ የምፅእ ኣለኹ። እንደገና ኣብታ M1 ፋይናንስ ከዓ 1600 ኣለዋ። እተን 1600 ዝነበረኣ ወይ ከዓ ሕጂ 100 ተሪፋ ዘላ፣ ምክንያቱ 1500 ኣዋፊርና ኢና፣ ኦልሬዲ ኣብ ዕዳጋ ኣእቲና ኢና። እታ 100 ተሪፋታ ዘላስ ናይታ M1 ፋይናንስ ቼኪን ኣካውንት እያ ንሳ። ሶ ናብኣ ገንዘብ ከዳሉ ኣለኒ። ኣብኣ ኩሉ ሻዕ ገንዘብ ድልው ክኸውን ኣሎ። ብውሕድ 2000 ድዩ 1000 ድዩ ኣብኣ ተዳልዩ ክፀንሕ ኣሎ። ንምንታይ እዚ ዘለኹ መሲልኩም? ሎሚ ካብ ባንከይ ናብኣ፣ ካብኣ ናብ ዕዳጋ ከውርዶ ኣይክእልን እየ። ኣብኣ ግን ለሰይ ፅባሕ እንድሕር ኣነ ኒውስ ኣሎ፣ ፅቡቅ ኒውስ ኣሎ፣ ዜናታት ይመፅእ ኣሎ፣ ካልእ ካልእ ይመፅእ ኣሎ እንድሕር ይብል ኣሎ ኮይነ፣ ይብል ኣሎ እንድሕር ኮይነ፣ እታ ገንዘብ ካብታ ሊንክድ ዝኾነት ኣካውንት ካብኣ ክመፅእ ኣሎ። ካብዚኣ ትሪኡ ኣለኹም ዶ? እዚኣ እታ ላዕሊ ዘላ እዚኣ ሕጂ ንኣብነት እታ ኤክስተርናል ባንከይ ናተይ እያ፣ ናተይ ፐርሰናል ካብ ደገ ማለት እዩ። እዚኣ ከዓ እታ ዕንዓንደም ትብል ኢንቨስቲንግ ባንክ እያ። እዚኣ እታ 100 ቅርሺ ዘለዋ ማለት እዩ። ቶታል 100 ቅርሺ ክህልዋ ዝግብኦ ኣይደኖ ኣይንሪኦን ኣለና። ሕጂ 100 ቅርሺ ክህልዋ ዝግባእ። ሕጂ ካብዚኣ ከዓ ናብዚኣ ትራንስፈር ገብር። ሕጂ እዚኣ እታ ቀንዲ። ደን ኣብዚኣ እንተልየን ሽዑ ካብዚኣ እየን ናብ ዕዳጋ ዝወፍራ ዘለዋ። እታ ሰለስተ ኩሉ ሻዕ ጥቕሳ እዚኣ ኣሕዋት። ደን ኣብዚኣ እንሽሩ ድኻ፣ ኣብዚኣ ከዓ እንሽሩ ድኻ። ኣታ ኣብ ወፍሪ ትመፅእ፣ ኣብዛ ሳልሰይቲ ኣብዚኣ ትመፅእ፣ ኣብቲ ዋፊርናዮ ዘላ 1500 ግን ኣብኣ ኢኻ እንሽሩድ ዘይኮንካ ንስኻ ማለት እዩ። ሕጋ እቲ ውሕስነት ዘይብልካ እምበር ካብዚ ኣብዚ እንተፀኒሐ ዋላ 50,000 ድዩ 10,000 ድዩ ጠጠው ኣብሎ፣ ግን ኢንቨስት ክንገብር ድሕር ኮይና ማለት እዩ። እዚኣ ክትሕዝዋ ብጣዕሚ ኣገዳሲ። ኣብዚ ስቲል ውሑስ ጋረንቲ ኢኻ ንስኻ። ይራዮ ትራንስፈር ኢና ክንገብር፣ ከነምፅእ ኢና ደሊና። ካብዚ ኣካውንትካ ካብኡ መፂኡ ናብዚ ትራንስፈር ክትገብሮ ትኽእል ኢኻ። ሶ ሚኒማም 100 ቅርሺ ኢኻ ትራንስፈር ክትገብር ዘለካ ማለት እዩ። ሰሙን ኣብ ሰሙን ከባቢ 100 ትገብር ተደሊኻ ከዓ ከባቢ 200። እወ፣ ሕጂ ትራንስፈር ንክትገብር ናብኡ እንተወሓደ 100 ቅርሺ ግበር ማለት እዩ። ሕጂ ኣብኡ ክበካ እዩ። ምክንያቱ ኣውቶ እንተጌርናዮ ከምቲ ኢኻ እንተወሓደ 25 ቅርሺ ኣውቶ ክትገብር ኣለካ ማለት እዩ። ስለዚ ንሳ እያ እታ ቀንዲ። ክትገብር ትኽእል ማለት እዩ። ሶ እዚኣ እታ how to buy ኤነን ክሸጣ እንድሕር ኮንካ ከዓ ኣብዚኣ ምስ ከድካ ማኔጅ እያ ትብል። እዚኣ ኩሉ ሻዕ ከተርእየና እያ ባይ ኤንድ ሴል ማለት እዩ። ኣብኣ ከድና ኢና። ሕጂ ከርእየና ኣይክእልን እዩ፣ ምክንያቱ ሕጂ ኢንቨስት ገይረዮ ማለት እዩ። So how to sell ኤነን ኣውቶ ንሰን እየን ኩሉ ሻዕ እዚአን እየን። How to manage money, one time cash transfer. ሕጂ ሙቭ ማኒ ዝብለና ዘሎ ራእይዋ። ሕጂ ንስኻ ዋን ታይም ካሽ ትራንስፈር እንድሕር ኢልካ ካብ ደገ ሓንሳብ ክተምፅእ ከለካ። እዚኣ ሪኩሪንግ ግን እንታይ መሲልኩም? እዚኣ ኣብዚኣ ኻታ ኣውቶማቲክ ትገብራ። ኣብዚኣ በዚኣ እንድሕር ክሊክ ጌርካ ዊክሊ፣ ሰሙናዊ፣ whatever ኣብዚኣ ሴት ኣብ ኣለሃካ ማለት እዩ። እቲ recurring transfer ዝብለካ ኣሎ። Smart transfer Pi፣ smart transfer ግን M1 Plus ክህልወካ ኣሎ። Transfer ካብ other brokerage account ካ ከምቲ invest ንገብሮ ዝፀናሕና እዩ። Spend ከዓ ከምኡ ዝበልናዮ ከዓ spending ከዓ ክንደይ ኣብ ካሽ ተሊካ፣ ንኣብነት 1.5 ካሽ ፐርሰንት ኣለካ። እዚ ቀሲልኩም ትርእይዎ እዩ። እቲ spending ተምሃርናዮ ንኣብነት ኣብ checking 3.3 1%። እዚኣ ኩላ borrow ከዓ let's say ክሳብ ክንደይ borrow ትገብር። ሕጂ ብሰዓት እዚ personal loan ክሳብ 7.49 ገንዘብ ይኸውን፣ ገንዘብ ክቡካ ክእሉ እዮም። እዚ ግን depend ናትዩ ናትካ ገንዘብ። ከባቢ 100,000 እንተሊካ 35 ይሂቡካ፣ 35% ኣከባቢ ካብ 2 ዓመት ክሳብ 7 ዓመት ይሂቡካ apply ትገብር። ደሓን እዚ ከብሎ እየ። Okay, I think እዚኣ ከዓ ኣኽላ እዩ። So ሕጂ ክንምለስ ኢና ናብዚኣ ናብታ ሞባይል ኣፕ ኣሕዋት። ሕጂ by the way ሓንቲ ንነብሰይ correction ገብረ፣ ዋይ ኣብታ ናይ investing ዘየርእያና ዝበልክዎ ገንዘብ ዝወፈረ ኣይነበረን፣ ዜሮ ከርእየና ናይ ግድን እዩ ማለት እዩ። ሕጂ ክመፅእ እየ ናብዛ ሞባይል ኣፕ again። እዚኣ by the way ኩሉ ሻዕ ክላስ ኣለና ንምህሮ ማለት still ሕጂ እውን ከነስፍሖ ኢና፣ ንደገ ክነውፅኦ ኢና። እዚ ብከምኡ እንዳገበርኩ ብከምኡ እንዳገበርኩ ናብኡ ዘእትዎ እዩ። ክምህር ከለኹ real ሕጂ ተዳ ኣየምፃኽዎን ኣየዳለኽዎን፣ ግን ክምህር ከለኹ ዘምፅኦ ገንዘብ እዩ ናብ 12,000 ኣከባቢ ተፀጊዑ ዘሎ ማለት እዩ። ሕጂ drop ስለ ዝገብረሉ እዩ። ሕጂ እዚአን ኣርባዕተ ተን ዝበልናየን እዚአን ኣሕዋት ከምታ ዝረኣኹማ። ሕጂ ክምለስ እየ፣ ናበይ እየ ክመፅእ? ናብታ invest ክመፅእ እየ። መጀመርያ ከመይ ጌርካ ትሸይጥ ረኣይዎ። ሕጂ ኣብዚኣ manage Pi ንብል ፀኒሕና፣ ረኣይዋ እዚኣ manage Pi ትብል ዘላ ትሪኣ ኣለኹም። እዚኣ click ክገብራ እየ። ንዓ click ምስ ገበርክዋ ኣብዚ ኣለኒ። ሕጂ ክገዝእ ይኽእል እየ፣ ክሸይጥ ይኽእል እየ። Buy እንድሕር ኢለያ፣ ምክንያቱ buy እንተኢለያ ክህልወኒ ኣለዎ። ሕጂ የብለይን፣ buying power የብለይን። ምክንያቱ ክንደይ እያ ዘለሃኒ buying power? ቅርሽን 47 ሳንቲም ጥራሕ እያ ዘለሃኒ፣ የብለይን ገንዘብ። ምክንያቱ transfer ናብዚኣስ ኣይገበርኩን። እዚ ናይ ባዕሉ እቲ ኣብቲ ኣብኡ already ኣብ invest ዘሎ እዩ። So ነታ ቅርሽን 47 ኢለ buy ገብራን እየ። So cancel ክገብራ እየ። Okay, still manage Pi እንድሕር ደልየ፣ እንድሕር sell ኢለ ጠዊቐ እዚኣ፣ ረኣይዎ confirm ስለ ዘይብላ ፀገም ኣይኮነን። Then ሽዑ I have to put the sell ኣብዚ። ከመይ ጌርካ ትሸይጥ? ክንደይ ኢኻ sell፣ ክንደይ ኢኻ ትደሊ ዘለኻ? So whatever ክትብል ትኽእል ኢኻ። ዋ ክንድኡ እኳ ይብልና። ሕጂ 2,000 ክሸይጥ ይኽእል እየ። እንድሕር confirm ኢለያ ነዚኣ done, that's the time I'm gonna pay a tax ማለት እዩ። So I will not፣ ኣነ cancel ክገብራ እዚ ከዓ ሸይጥ ኣይኮንኩን ዘለኹ፣ ሸይጥ ኣይደልን እየ። So እዚኦም ቶም hold ዝገበርክዎም ንኣብነት ናይ ቬንጋር ንህለኩም ከባቢ 600 ገለን 28.23 profit ተረኪብዎ ኣሎ ማለት እዩ። Almost 650 ገለን ቅርሺ ካብ 4,000ን ገለን ክገዝኦ ከለኹ ማለት እዩ። ሕጂ ተሪእናዮ ሲ ኣነ 10 share ኣለኒ ብኡ ማለት እዩ። So average 408። So margin eligible and maintenance requirement ኩሉ ዘሎ። ሕጂ ካብዚ ክሳብ ክንድዚ ይኸውን over like return weight ኣለኒ ማለት እዩ። So እዚ one by one እንድሕር ክትከዶ ክኢልካ ማለት እዩ። So እንታይ እዩ ሕጂ ውሪድዎ ዘሎ? ንኣብነት ተስላ down ኮይኑ ኣሎ፣ ትሪእዎ ኣለኹም። ተስላ ሲ ክንደይ share ኣለኒ ብዚ መምሃሪ ኢለ ዘእተኽዎ? ንኣብነት almost 12፣ 13 share ኣለኒ ናይ ተስላ። It's just be negative 550 negative ኣሎ፣ 45.38 down። That's why እቲ ናተይ down ዘሎ ማለት እዩ። ሕጂ ከምኡ ኢልካ ክትሪኦ ትኽእል ኢኻ። So ብምልኦም እቶም hold ዝገበርክዎም እዚኦም ቀያይሮም እየ። By the way እዚኦም መዓልታዊ ዝቀያየር እየ፣ መምሃሪ ዝጥቀመሉ እዩ እቲ ክላስ። ኣነ ክላስ ዙም ኣለና ኩሉ ሻዕ ንወስደሎም ክላሳት ማለት እዩ፣ ንገብረሉ እዩ። ሕጂ እውን እዚ ኣብዚ ሜድያ ዝህቦ ዘለኹ ኣነ ኣሕዋት እዚ just lecture እዩ። በቃ መምሃሪ ክትወስድለይ እምበር ነዚ ኣነ መሪፀዮ ዘለኹ መምሃሪታት እዮም እዚኦም። ሎም እዚኦም ትሪኦም ኣለኹም፣ ድሕሪ ወርሒ ካሊኦም ክመፁ ማለት እዩ። መምሃሪ ንጥቀመሉ እዩ። ሕጂ እቲ ገንዘብ ጥራሕ ኢና ኣበርክት ኣቢልና ንግዚኡ ማለት እዩ። So QQQ ንባዕሉ ንህለ almost 30.94 up ኣሎ፣ 200 something። So Apple down ኣሎ 61.57 or 9.60 ማለት እዩ። እዚኦም ከም ሒዝናዮም ዘለና። እዚኣ manage ካይትርስዕዋ። ክትገዝእ ተደሊኻ ክትሸይጥ ተደሊኻ don't click the rebalance። እዚኣ word እዚኣ don't click that ኣሕዋት። Rebalance ክትገብሮ ኢልካ ነቲ ነገርካ click ካይትገብር። ምክንያቱ ኣላ እታ ሕጂ ንኣብነት ኣብ ቬንጋርድ ክንደይ 40% እየ ሓሲበ ነይረ፣ 40.2 ኣሎ። ኣብ ተስላ 17.5 ኣሎ፣ 18% የደሊ። So ኣይከይድን ዘሎ ገንዘብ። ሕጂ እንታይ ክኸውን? ባዕሉ rebalance ባዕሉ ዝገብሮ እዩ። ኣውቶማቲክ ገንዘብ ምስ ኣእተኻ ነቲ down ዘሎ let's say መን ኣሎ ሕጂ ንኣብነት ተስላ ክንደይ ኣላ ሕጂ? ተስላ 17.5 ኣላ። እንድሕር ገንዘብ ክሰዲደላ ሕጂ ነዚኣ ናብ 18 ቀዲማ ትመልኣ። ቀዲማ 18 ክትመልኣ እያ ንተስላ። ድሕሪኡ ዝተረፈ ከዓ according to set up ናቱ ካልኩሌሽን ናብ ካልእ ይኸይድ ማለት እዩ። ሶ ፐርፎርማንስ ክትከይድ ትኽእል ኢኻ፣ ክትሪኦ ትኽእል ኢኻ። ንኣብነት ኣብዚ ሕጂ ላይክ ያ ካረንት ገንዘብካ ሲ 12,000 ንሀለ ብለና ኣሎ። ኦኬ፣ ካብዚ ኔት ካሽ ፍሎው ሲ 11,270፣ እዚ ናተይ ገንዘብ እዩ፣ ትማሊ ዘእተኹሉ ድሮብ ነይሩ ማለት እዩ። ደን ማርኬት ጌን ናትካ 801 ቅርሺ እዩ። ካብዚ እቲ ማርኬት ጌን ዝገበርኮ 801 ቅርሺ ዝኸሰብኮ ሶ ፋር ኣኮርዲንግ ቱደይ ማለት እዩ። እዚ ግን 1,000 ክበፅሕ ይኽእል እዩ፣ ክልወጥ ይኽእል እዩ፣ ዳውን ክኸውን ይኽእል እዩ። እዚ ኩሉ ሻዕ ከም ትፈልጦ ኣብ ዕዳጋ እዩ ዘሎ። እዚአን ናተይ ዝብለን ገንዘብ ኣብዚኣ ግን ኤርን ዝገበርኮ ንህለዋ ዲቪደንድስ 34 ቅርሺ ነጥቢ 79፣ እዚአን ናተይ ዲቪደንድ ማለት እዩ። መነ መን እዮም? ካብ ቬንጋርድ 27 ቅርሺ፣ ካብ ኪብኪብኩ 4 ቅርሽን ገለን፣ ካብ ኣፕል 2 ቅርሽን ገለን፣ ካብ ማይክሮሶፍት 0.78 ማለት እዩ። It's just, yeah, it's good money ማለት እዩ። ስቲል ኩሉ ሻዕ ኣብ ፋይናንስ ኣሕዋት everything penny counts a lot ማለት እዩ። ሶ እዚኣ እታ ትኽክል ናትካ እያ። ኣክቲቪቲ እንድሕር ኢልና ኣብዚ፣ ሶሪ፣ ሆልዲንግ፣ ያ ሆልዲንግ ናተይ unrealized gains almost 7.23% እዩ ዘሎ ማለት እዩ። So this is how you can do to manage ክትገብሮ ዲ ካልእ ክትገብሮ። እንድሕር ተመሊስና ስቲል ናብቲ ሆም እንድሕር ተመሊስና ናብቲ ናህና ፓይ ናህና ድሕር ኢልና፣ እዚኣ ተዕና ዓንደምያ፣ እዚኣ ተሓዳሽ ስራሕ ኮያ ክፅዕና ኣይደልን እየ። ሕጂ ስቲል ክድምስሳ እየ፣ ኤዲት ገብራ እየ። And then view and edit ተደሊኻ ኤዲት ገብራ፣ ተደሊኻ ኤዲት ከምኡ ዝረኣናዮ ከይድካ ኣብዚታት ኤዲት ገብር ትኽእል ኢኻ ትቀያይሮ። ግን I'm not doing it. Confirm, cancel እየ ክገብራ። So I don't need that. I'm gonna cancel this because I'm not gonna use it. ኣይጥቀመላን፣ እቲኣ ጥራሕ ኣይጥቀም። So እዛ ናይ ክሪፕቶ እውን ኣይጥቀመላን፣ እዚኣ እውን ካንስል ገብራ እየ። ኦኬ፣ ኦልራይት። ካልእ እንታይ ኢኹም ኣብዚኣ ከለኹም ክትርእይዋ ዝደልያ፣ እዚ ሞዴል ፖርቶፊሎስ ኣለውኩም፣ ንኣብነት ባዕሎም ዘዳለውዎ። ኣብዚ ከዓ ካብዚ እውን ክትወስድ ትኽእል ኢኻ፣ ምንም ሽግር የለን። ንኣብነት ጀነራል ኢንቨስቲንግ ናቶም ፖርቶፊሎ ንህለኩም ኣብዚ ክሳብ 10 ካምፓኒ ዝሓዝዎ ኣለዎ ማለት እዩ if you want, but this is a little ቁሩብ ሃየር ክላስ እዩ። ብዛዕባ እዚ ቁሩብ ሰርች ክገብሮ ጀሚረ። እቲ ሂቦሞ ዘለዉ ከማን ቨሪ ኣግሬሲቭ ተኾንካ፣ ሞደሬት ተኾንካ፣ ንኣብነት ኣግሬሲቭ ተኾንካ 19 ሆልዲንግ ካምፓኒ ኣለውኻ። ኩለን ግን year over year 13.28 መሊሰን ኣለዋ። 3 years 7.74፣ 5 years 39 ማለት እዘን ካምፓኒ እዚኣ ገይርዎ ዘለስ ፅቡቃት እየን ማለት እዩ። So እዚ ክትጥቀመሉ እንድሕር ደሊኻ ማለት እዩ ከም ኣብነት። ራይት፣ ካልእ ኢንቨስት ከይድና ኢና፣ ሆም ከይድና ኢና። ወይ let me just invest again, let me do home እሞ ክንመፅእ። እዚ ሙቭ ማለት ገንዘብ እየ ከምፅእ ደልየ። ሕጂ ሙቭ እንድሕር ኢለ እያ ላይክ ዋን ታይም ትራንስፈር እዚኣ ክሊክ ተገይረ ናተይ ኦልሬዲ ሊንክ እዩ ምስቲ ባንክ ናተይ ማለት ፐርሰናል። ካብኣ ከይደ ንሰን ሓበሬታ ከምልእ ተዘይመሊእኩም ክትመልእኹም ኣሕዋት። እዚኣ ኸ ከምታ ዝበልናያ ወርሓዊ ድያ ሰሙናዊ ድያ ትኸይድ እያ ማለት እዩ። So እዚኣ ክሊክ እንድሕር ጌርካ ናብኣ ክትከይድ። So I don't want go far. እዚ ኣብ ዙም ኢና ከምዚ ንገብሮ። ኣብ ዙም ምስ ገበርና ገንዘብ ዛስዋይ እዚ እቲናሉ ዘለና ገንዘብ ኢና ሕጂ ከነውፅእ ኢና ከዓ ነዚ ማለት እዩ። ኦልሬዲ ክንሸጦ ኢና ማለት እዩ፣ ወይ ከዓ ሳምሃው ክንገብሮ ኢና። ስለዚ ንሳ እያ ዘላ። ካልእ so far this is all I need to say. ከም ወይ ዝበልና ባሮው ክትገብር ትኽእል ኢኻ። So ንስኻ ክትልቃሕ ትኽእል ኢኻ። ልቃሕ ግን ብ7.25% ማርጂን ሎን እዩ ዘለካ። M1 ፕላስ፣ እዚ ፕላስ ክላስ 50% ናይተን ዘለካ። ንኣብነት ኣብዛ ሰዓት እዚኣ ከባቢ 12,000 ዘለዋ ከባቢ 6,000 ይኸውን ዶላር ኣነ በዚ ኢንተረስት እዚ ክወስድ ይኽእል ማርጂን ማለት እዩ። It's not recommended ኣይኮነን፣ you don't need it ማለት ሲ ኣገዳስነት የብሉን ክትወስዶ ማለት እዩ። ኣፕላይ ትገብር ትቕፅል ማለት እዩ። ኤርን እዚኣ ከዓ እታ ዝረኣኹማ ማለት እዩ። ከም ወዮም M1 yield saving account ኣለካ ክሳብ 5 ሚሊዮን ይኸውን እዩ። So 5% ኣብኣ ኮፍ ተኢላ እታ ገንዘብካ ጥራሕ 5% ሴቪንግ ገንዘብ ወይ ከዓ ተመላሲ ኣለካ ማለት እዩ። So እዚ እንታይ ብዙሕ ኣይኮደን እየ ኣነ፣ ብዙሕ እንተዘይከድኩሞ ንስኹምን ኮፍ ዝበለ ገንዘብ ተልኩም ኣብዚ ሴቭ ግበርዎ። Just 5% ይወስድ፣ ፀገም ዝበሃል የብሉን። ግን just ያ እዚኣ ሞስትሊ ንኢንቨስት ተጠቅምካ ስፐንድ ንስኻ up to 10% ዝኾነ ካሽባክ። እዚ ከዓ ክሬዲት ካርድ እንድሕር ካብኦም ኣውፂኻ ኣፕላይ ናው ኣፕላይ ጌርካ ኖ ኣኑዋል ፊ ዘይብሉ ክሬዲት ካርድ ካብኦም ክትረክብ ትኽእል። እዚ up to 10% ኣሕዋት ካብ ካሽባክ ማለት ኣለካ፣ ካብ 1.5 ክሳብ 10%። እዚ ኣብቲ ፓወርፖይንትና እውን ፅቡቅ ጌርና ጠቂስናዮ ኢና። Very much that's all my friend. So ስታክ ሕጂ ስለ ዘይተዓፀወ ጥራሕ እዩ ክቕፅል ዘሎ እምበር ምስ ተዓፀወ ከብል ይኽእል እዩ። Okay, that's all. እዚኣ ክሊክ ተገርናያ ናብኣ ኢና ክንመፅእ። እዚኣ እታ ፓይ እያ ንህለኩም። ሶ እዚ ኩሉ ኣክቲቪቲ ሆልዲንግ፣ እንተ ኣክቲቪቲ እንድሕር ክሊክ ጌርካ መዓስ ትራንስፈር ናብዚ ጌርካ እንታይ ጌርካ ኩሉ የርእየካ። ሆልድ ዝገበርካዮ እንታይ እዩ፣ ፋንዲንግ ሂስትሪ እንታይ እዩ፣ እቲ ባንክ ኮኔክሽን ናይ ባዕልኻ ንህለካ ትሪእዎ ኣለኹም። እቲ ባንክ ናትካ ኮኔክት ክትገብሮ ከለኻ I don't want click ኣነ ማለት እዚ ኣብ ዙም እንተዝኾን እዚ ኩሉ የርእየ፣ ግን ኣብዚ ቁርብ ብዙሕ ነገራት ኣሎ ኢንፎርሜሽን ዝወፅእ ማለት እዩ። ባንክ ኮኔክሽን ኣብዚ ኣለኒ። ሶ ሂስትሪ ኣሎ። እዚ ኩሉ ምስኡ very very good ማለት እዩ። Very great activities. So I think so that's it. ኣብዚኣ ንህልዋኩም ኣነሲ ቅርሽን 47 ጥራሕ ተሪፈናኒ ዘለዋ። ሕጂ ብአን ጥራሕ ክዕድግ ዝኽእል፣ ብአን ከዓ ክዕድግ ኣይክእል ማለት እዩ። So that is all so much what I have for now. ቁርብ ሓዋዊሰልኩም እንተዘይኮይነ ቁርብ እንተዘይ ኣቢልናልኩም ኣሕዋት፣ this is all we have for today. ግርም። ኦኬ። ኖ፣ እዚ ኣፕ እዚ ናይ USA እዩ። ኣብ ናይ the same app ከምዚኣ ኣብ ሃብተማ ኣብ ትሬዲንግ 212፣ ሶሪ፣ 212፣ ትሬዲንግ 212 ኣብ ኤውሮጳ ኣሎ ማለት እዩ። እዚኣ ንምንታይ ኢኻ ትፈትዋ መሲልካ? በቃ ሴት ምስ ገበርካያ፣ እታ ፓይ ምስ ሰራሕካያ you don't have to worry about it. So very much እዚ ኣብ ዝቐረባ ግዜ ክንመፃኩም ኢና። ድሓን ብዙም ፓብሊክ ክንገብሮ ኢና፣ ብዙም ክንብለኩም ኢና፣ ኣብዚታት ክንሕግዘኩም ኢና። እዚ ግን ሓገዝ እዩ። ብዝመረፅኩሞ ዓይነት ስታክ፣ ዝመረፅኩሞ ዓይነት ፓይ እዩ ክመፅእ ዝኽእል። እዚኣ ልክዕ ናይ ትሬዲንግ 212 ናይ ኤውሮጳ፣ ኣብ USA ኻ M1 ፋይናንስ ንጥቀመላ ማለት እዩ። የስ፣ ኣብ ኣሜሪካ ጥራሓ ኢተሮ ያ። የስ፣ ኢተሮ ኤውሮጳ ኣሎ። ያ ደሱ please show clearly. Okay ቢኒ፣ I hope ሪኢኹማ ትኾኑ ኢኹም። ቢኒ thank you. ሪኢኹማ ትኾኑ ኢኹም። መምህረይ ከመይ ኣለኻ? Thank you, thank you. ኣይረኣይን ዘሎ መምህር ደሱ፣ ኣይረኣይን ፀኒሑ። ኦኬ ኦኬ፣ ከመን ኣንብብ ጠቕላላ። ኣይረአን ዘሎ፣ እንታይ ትገብር ኣለኻ? ክረአ ፀንሐ። ወላ እንታይ ኢኹም ዘለኹም? 1:44 ዓንተቦ ክትኮኑ ኣለኩም። እስኪ ክረአ ፀኒሑ ዶ ጋይስ? እታ ቪድዮ ካንስል ካይንገብራ ግደፉ። ክረአ ፀኒሑ ዶ? እስኪ እቲ ኣፕ ክረአ ፀኒሑ ዶ? ኣነ ዝገበርኩዎ ኣብዚ ክረአ ፀኒሑ እንደ what do you mean ኣይረአን ትብሉ ኣለኹም? ዋላ በዚ ባክ እውን ክረአ ፀኒሑ። Anyway, thank you so much guys. So ኣብ ቀፃሊ ክንራኸብ ኢና። ፅባሕ ብካልእ ኣርእስቲ ክንመፅእ ኢና። እዚኣ ንዓይ ኣይተረኣየንን። ኣብርሃም ተኽለ ወላ ሓንቲ ተረኣየካ? What does that mean? እስኪ ኣበይናይ ኣይተረኣየኩምን? እንታይ ኢኹም ትብሉ ዘለኹም ኣንታ? ኦኬ፣ እንድሕር ዘይተረኣዩ እዚ ክንመልሶ ኢና ማለት እዩ። እንድሕር ዘይተረኣዩ እዚ ክንመልሶ ኢና ማለት እዩ። Let me figure out. እስኪ guys need to use laptop. Oh, ተስፋልደት ሃይለ። Okay. Oh, prank. God damn it. You just playing it. Okay. ተፃዊት ፕራንክ እኮ ኢሉ በቃ ተፃዊትና። Anyway, thank you guys. Okay. Yeah, no, ተፃዊትና። ፕራንክ እንዲ ገይርዋ። Anyway, thank you. Thank you. So, yeah, ክሕውሰላ የብለይ ናይተን ሕጂ ግደፍ። So ፅባሕ ይራኸበና። ፅባሕ ብካልእ ኣርእስቲ ክንመፅእ ኢና ንኸውን። So thank you, thank you, thank you. እዚ ኣብ USA ግን ኣብ ኤውሮጳ ከምኡ ዓይነት ኣሎ። Very much ክንመፅእ ኢና። Thanks guys. Thank you.